ኣብዝሓ ልእዋን ኣብ ደገ ሆፊልና ቡን ክንሰጥ ፀኒሕና ሰለስተ ማንካ ሽኮር ምስእ ተኻልስ ከመድያ ዘላ ጥዕና ኢላ ሓጂ ተካ ነይሮ ሞ ፈለማ ኩነታት ጥዕናኻኹም የላ ዳለኩሉ ኣነ ብኣካላዊ ብኣእምራዊ ከማይ ዝጣዓየ ሰብ የለን እየ ዝብል ምክንያቱ ሽኮር ሰትየ ብዙሕ ሃገር ይሙካ ክኸውን ክእል እዩ ግን ኣነ ከምቶም ሽኮርና 400 በፂሓ 300 በፂሓ ዝብሉ ይኮነ ካብ 80 85 ኣይተሓልፍን እያ ማለት ናይ ፀቕጢ ሽግር እውን የብለይን ካብ 820 ከይደ ይፈልጥን ስቢዑ እውን ኣካላተይ ፅቡቕ ቀመም እዩ ዘለዎ ቋፃፀሪ ስለ ካብ ሙሉእ ንላዕሊ ጥዕና ኣለኒ ክብለካ ኣነ ማሻላ ምሉእ ጎሮ ኤርትራውያን ሃገራውያን ብሃገራዊ ኣተሓሳስባን ፕሮግራማትን ዝኸዱ ዝዋስእሉ መድረኽ ክኽፈት ኣለዎ እዚ ናይ 10 ዓመታት ናይ ውሽጣዊ ኩነታትና ብግቡእ ተገምጊሙ ነታ ቋማዊት መንግስቲ ትመፅእ ደረጅት ካብ ህዝቢ ተመሪፃ ትመፅእ መንግስቲ ንዓኣ ሓደ ፅቡቕ ነገር ምእንቲ ኸነውርሳ እዚ 10 ዓመት ተገምጊሙ ፅቡቕን ኣሉታውን መዳያቱ ተፈሊጡ ነቲ ፅቡቕ መዳያት ክንኩስኩስ ነቲ ኣሉታዊ መዳያት ድማ ክንኣሊ ክንክእል ኣለና።